ከማገዳ ስነቱ ማለሴ ነቲ አለም ቆሩ በሕፅር ዝበሎ ናይ ከመገርካ ኣገባብ ናይ ትዊተር ትኽፍት ኣካውንት ሕጂ ብዚኣ ክንሪአና መጀመርያ ክሪኤት ክንምባልና መጀመርያ ኣብ ጎግል ንኣቱ ኣብ ጎግል ኣቲና ትዊተር ሎግኢን ወይ ከዓ ሳይን ኣፕ ኢልና ንፅሕፍ ሽዑ ትኽኢሉ ናብ ትዊተር ክሪኤት ኣካውንት ክመፀና እዩ። ኣብዚ ክሪኤት ኣካውንት ኢሉ ዝመፅና ዘሎ መጀመርያ ሓደስቲ እንድሕሪ ኮይና ሳይን ኣፕ ንገብር፣ እንድሕሪ ገዳይም ኮይና ከዓ ሳይን ኢን ንገብር። ሕጂ ሓደሽቲ ስለ ዝኾና ንሕና ግን ኣብ ትዊተር ክሪኤት ኣካውንት ክሪኤት የር ኣካውንት ኢልና ሳይን ኣፕ ንገብር ማለት እዩ። ኣብዚ ከምዚ ንዕዘቦ ዘለና መጀመርያ ብዙሓት ኣፕሊኬሽን ኣለውና ኣብ ሞቢል ድሕሪ ንጥቀም ኣለና ኮይና ካብኡን ካብታ ኣፕሊኬሽን ኣብ ፕሌይ ስቶር ኣቲና ትዊተር እታ ዑፍ ዘላታ ሰማያዊት ፃዕዳ ዑፍ ኣብ ውሽጣ ኮይና ማለት እዩ ንሳ ንመርፃ። ኣብ ዳታ ወይ ካብ ኮምፒተርና እተኮይኑ ከዓ ትዊተር ኣብ ጎግል ኢልና ንፅሕፍ ይመፀልና ማለት እዩ። እዚኣ ክይበላ ዘለኹ ሕጂ ኣብ ሞቢል እያ እዚኣ ትዊተር ኢልና ከምዚኣ ትመፀልና ማለት እዩ። ሲ ዋት ኢዝ ሃፕኒንግ ኢን ዘ ወርልድ ራይት ናው ወይ ከዓ ጆይን ትዊተር ቱደይ ይብለና ኣሎ። ኣብዚ ሳይን ኣፕ ሎግኢን ኢሉ ምርጫታት ይብና ኣሎ። ሓደሽቲ እንድሕሪ ኮይና ሳይን ኣፕ ንብል፣ ድሕሪ ገዳይም ኮይና ከዓ ሳይን ኢን ንብላ ማለት እዩ። ኦኬ ሕጂ ሳይን ኣፕ ምስ ግበልናያ ሓደሽቲ ስለ ንኸፍት ዘለና ዌልካም ቱ ትዊተር ኢላትና ኣላ ማለት እዩ። ዌልካም ቱ ትዊተር ኢላትና ኣላ። ክንቅፅል ኢና ሌትስ ጎ ንብላ ማለት እዩ። ሕጂ ሌትስ ጎ ምስ በልናያ እንታይ ትመፀልና? ሲ ዋት ኢዝ ሃፐኒንግ ኢን ዘ ወርልድ ራይት ናው ክሪኤት ኣካውንት ዝብልካ ኣብቲ ሰማያዊ እዚ ዓይነት ፅሑፍ ይመፀልና ማለት እዩ። ሽዑ ምስ መፀልና ኢና ከዓ ንሕና እንታይ ንገብር? ንጥውቓ ነታ ክሪኤት ኣካውንት ንጥውቓ። ካብኡ እንታይ ክመፀልና እዩ? ክሪኤት የር ኣካውንት ኢሉ ኔም ዝብል ክመፀልና እዩ። እቲ ኔም ምስ መፀልና ሽዑ ሽምና ንፅሕፍ ማለት እዩ። ከምዚኣ ጌርና ኣብዚ ክሪኤት ኣካውንት ኢሉ ኔም ኢሉና ኣሎ። እዚአን ምልክት ገይረለን ዘለኹ ቀይሕ ቀይሕ ኔም ፎን ናምበር ኦር ኢሜይል ኣድረስ ዴት ኦፍ ብሬዝ ክኣዱላ ኣሎ ዝተወለልና ሎ ማለት እዩ። እዚአን ራይት ራይት ገይረለን ዘለኹ ክቢበለን ዘለኹ ቀይሕ ብምልአን እዚአን ካራክተር እዚአን ናይ ሓምሳ ካራክተር ወይ ከዓ ፊደላት ከፅሕፈና ዝኽእል ምልክት ገይረላ ዘሎ ካብኡኒ ነው ኣይተፅሕፈካን በዚአን ኣድራሻኻ ትመልኣ ማለት እዩ። ኩለን ሕጂ ተመሊእ ኣሎ። ንኣብነት ኣነ ሕጂ ኣብዚ መሊአ ዘለኹ እዚአን ሽም ፅሒፈ ኣለኹ ራይት ብሰማያዊት ብሰማያዊት ራይት ራይት ኢንንኖ ድሕሪ ኩሉ ቁኑዕ ምስ ኮነ ኣብቲ ሰማያዊት ኔክስ ኢልና ትሪክ ንገብር ማለት እዩ፣ ንጥውቕ ማለት እዩ። ሕጂ ኔክስ ኢልና ኣሎ። እዚኣተ ኔክስ ከሪእኩም ስለ ዘለኹ እየ ናብ ታሕቲ ኣኺበ ምፅላ ዘለኹ። እቲ ፀሓፍናዮ ኣብ ኢሜይል እንድሕሪ ኮይኑ ወይ ከዓ ኣብ ቴሌፎንና እንድሕሪ ኮይኑ ብኡ መሰረት ነዚ ከዓ ኣብቲ ኢሜይልና ክመፅእ ስለ ዝኽእል ወይ ከዓ ኣብ ናይ ካልእ ሰብ ቴሌፎን እንድሕሪ ሂብናይ ከዓ ኣብቲ ካልኣይ ቴሌፎንና እንድሕሪ ሂብናይ ከዓ ኣብኡ ከዓ እቲ ኮድ ስለ ዝመፀና እቲ ኮድ ምንቲ ክንቅበለሉ ሓደስቲ ስለ ዝኾነ ከዓ ሳይን ኣፕ ኢና ንብል ሳይን ኣምሰልና ንዕኡ ንጥውቆ ማለት እዩ። ሽዑ ቨሪፊኬሽን ዊ ሰንት ዩ ኤ ኮድ ትብለና ኣሎ። እዚ ኮድ እዚ ክሰደልኩም ኣብ ኢሜይልካ እንድሕርብከያ ኣብቲ ኢሜይልካ ኣብ ቴሌፎን ካልእ እንድሕር ንኮይና ካብቲ ካልኣይቲ ቴሌፎን ካ ኣብኡ እንድሕርብከያ ኣብኡ ድመፀካ ሕጂ ክልእኸልካ እዩ ክልእኸልካ እዩ። እዚ ዘለኣኸልካ ቨሪፊኬሽን ወይ ከዓ እቲ ኮድ ከዓ ኣበናይ ክረአ ክመፅኹም ዘሎ ከዓ ከሪአኩም እዩ። ኣብዚ ሕጂ ኣብ ኢሜይልና መፂኡ ሎ ማለት እዩ። ኣብ ኢሜይልና ትቁፅሪ ኮድ ሰዲዶምና ኣለው ኣብኡ ከይድና ንሪኦ ኣለኩም 736188 ዝብል ኣብኡ መፂና ኣሎ። ነዚ መፂና ዘሎ ሕጂ ኣብቲ ዝህበና ኣብዚ ዩል ኒድ ኤ ፓስዎርድ ሜክ ሹር ሲክስ ካራክተር ኦር ላንገር ካብ 6 ዘይውሕድ
كاركتر كنصحف كم دلنا كودنا يحبرنا الله مالتي شعو طويغنا نخيد مالتي هبنا لنا دحر ابزي كود فيريفيكيشن مسحبنا يا كل مسرغاغسنا انت عتبلنا بيك اي بروفايل بيكتشر بلنا لا هجي ابتي بروفايل كا سئله خطوتو ناي كاميرا سئله دلوه هبنا الله مالتي نذا አው አሃኒ አፕሎድ ንገብር እዚ አፕሎድ ገርና ካበይና ወይስ ተሳኢልና ዲና ንህባ ወይ ከአ ካፕት አግሚኒ ያድርና በኮምፒውተርና ዲዮ አሞቢልና ዲ ዘለካ ካው ካኒ አምጺና ስእሊ ንገብረሉ ማለት ነው። ሕጂን አብነት ንሱ ስእልናቱ አምጺዩ ይገር ዘሎ እቲዋ ዘሎ አብዚ ከመገርካ ከምት ብል ማለት ነው። ሕጂ ካብ ኮምፒውተርካ ከመገር ከምጺ ኻኻ አት ጎብሮነት ስእልታትካ ካብዝ ምርጫታታሎ ካብዝ መሪስካ አፍቲ ፕሮፋይል ካ ተጎብሮ ማለት ነው። ድሕሪው ዲስክራይብ ዮርሰልፍ እስኻ ምን ሙሃንካ ግሎጽ ብለካሎ ኦኬ አንትናትካ ትዝደሊ ኸያት ጎርጾ ታሊኻ ኣነ ሕቡን ኤርትራዊ ኣነ ኤርትራዊ ዜጋየ ወዲቶም ጀጋን ድሌት ካ ትብሎ ትኽእሊኻ ንዓኻ ከም ትፅዕመካ ኣብዚ ትፅሕፍ ተደሊኻ ኸዓ ትነጥሮ ኔክስት ትብሎ ትነጥሮ زي هجي كميتن سوسان دي بزح كاركتر ويكا في دلات تتفو شو سينكرويل كا طول مسبر كا سينكرويلات مزيا ده حراي تخيلا ناب انتا عينت قوانكا يا خاتي زارب انتا يا خاتي رارا دليها ناي تعاند دلخا يا قوانكا ناب نت ناي هولاند يا دلخا قوانكا ناي داش ديو ناي جرمن ديو ناي سويس ديو ناي انجلش ديو بدلخا يا قوانكا تمرت مالاتيو ካብቲ ድመረት ካያ ቋንቋ ኢንተርናሽናል ካራክበካ ዝኽእል እንግሊሽ ወይ ከዓ በቲ ዝደለኸ ዓዲ ትመልኮ ብጌርካ ትመርፆ ማለት እዩ። እዚ እቲ ላንጎጅ ማለት እዩ። ሕጂ ኣብዚ ድሕሪኡ እቲ ቋንቋ ምስ በልከያ እንደገና ኔክስ ምስ በልከያ ኣብዚ ምርጫታት መፀና ኣሎ። ኣብዚ ምርጫታት ብዙሕ እዩ ትመፅእ። እዚ ምርጫታት ዝተፈላለየ ናይ ካብኡ ንመርፅ ማለት እዩ። እንተደሊና ኣብ ንገብሮ እንተደሊና ከዓ ንገድፎ ስኪፕ ኣፕ ንብሎ ማለት እዩ። እዚ ከምርጫና ንዓና ከም ደስ ዝበለና ማለት እዩ። ንኣብነት ሕጂ ኣብዚ ብሬኪንግ ኒውስ ናይ ኒውስ ድዩ ቡክ ድዩ መፅሓፍቲ ድዩ ትራቨል ጓሽ ድዩ ፉድ ድዩ መግቢ ድዩ ዝኾነ ቢዝነስ ገለ ትመርፆ ንዓኻ ምልከት ማለት እዩ። ካብኡ መሪፅካ ተደሊኻ ኣትገብሮ ተደሊኻ ከዓ ትነጥሮ ማለት እዩ። ዋላ ስኪፕ ኣፕ ትብላ ማለት እዩ። ሕጂ ኔክስት ምስ በልናይ ካብዚ ትኺሉ ኣብ ፍሬንድ እቲና ኣሎ ማለት እዩ። ኣብ ፍሬንድ ወይ ከዓ ሳጀሽን ፎር ዮር ቱ ፎሎው እቲና ኣሎ። ኣብዚ ኩላትና እንታይ ከም ንደል ዘለና ናይ ብዚ ፎሎወርስ እዩ ደእትወና ዘላ ሓደስቲ ስለ ዝኾና ኩላና ሕጂ ነዚ ፎሎው ንገብሮ ኢና ማለት እዩ። ሕጂ ይርኢ ዘሎ ኣብዚ ሕጂ መርፆ ኣሎ ንመን ንመን ከም ዝገብሮ ዘሎ ሕጂ እቲ ፈለው ዘሎ ፈለዊንግ ንኸውን ኣይኤንጂ ውስኽ ኣሎ ማለት እዩ። ማለት ፈለው ዘሎ ሕጂ ከምዚኣ ናይ ኣኪሊሉ ንሪኦና ፈለው ኣላ እዚ ኣኽቢበላ ዘለኹ ድሕሪ ኣት ኮይና ኣይኤንጂ ትኸውን ማለት እዩ። ፈለዊንግ ትኸውን ማለት እዩ። ከምዚኣ ትኸውን ማለት እዩ። ፈለዊንግ ትኸውን ማለት እዩ። ሕጂ እዚኣ ቃጭልካ ኣገዳሲት እያ ንስኻ ኖቲፊኬሽን ነቲ መልእኽቲ ዝመፀና ብእዋኑ ክንሪኦን ክንፈልጦን ምን ላይ ገብረና ምን ሰደልና ከዓ ኖቲፊኬሽን የለና። ሕጂ እሱ ከዓ ኣጂ ኣብ እዚኣ ከዓ ናይትያ ፎሎው ምስ ገበርናዮ ኦኬ። ኣብዚ ከድና ኣብ ሆም ከድና ንሪኦ ሽዑ ክንደይ ፈለወር ኣለና ክንደይና እዚኣ ሆም እያ። እዚኣ ሆም እዚኣ ከዓኒ ኣኽቢብርናላ ዘለና ሆም ትኺሉ ናብቲ ፔጅና ናና እዩ ክወስደና ኦኬ። ኣብቲ ላዕሊ ሰለስተ ሕንፃፅ ኣለዋ ሽዑ ካብ ሆም ኣብታ ሰለስተ ሕንፃፅ ትመርሓና። ኣብዘን ሰለስተ ሕንፃፅ ማርኬራ ገይርና ኣላ ዘለና ኣብኣ ንትንክፍ ንጥውቕ ማለት እዩ። ምስ ጠወቕናዮ ሽዑ ዝመፀልና ክትሪእዎ ይኹም ኦኬ። ሕጂ ምስ ጠወቕናያ ፕሮፋይል መፀና ኣለዎ ኩሉ ሕጂ መፅዩ ፕሮፋይል ሊስትስ ቶፒክ ቡክማርክ ሞመንትስ ዝብል ኩሉ ዋላ ሄልፕ ሰንተር እዚ እቲ ቀንዲ ፔጅ ናስና ኣብ መፅኡ ዘሎ እዚ ንሪኦ ማለት እዩ። ሕጂ ኣብ ፕሮፋይል ከዓ ማርክ ጌርና ኣለና ኣብ ፕሮፋይል ምስ ጠወቕና
ዝናተይ ፔጅ መጽሎ ሕጅን ኣብነት ዝናተይ ፔጅ ክልተ 119 ፈለዊን ኣለዉ 119 ካ ፈለወርስ ኣለዉ ኣታ ሰለስተ ሕንፃ ብየማናይ ሸና ኣኽቢዮ በላ ዘለኹ ከዓ ንዓ ንሕጠዊቀያ ከዓ እንታይ ከም ትመፅእ ክትርእዎኹም ንዓ ምስ ጠወቕ ኳ እንታይ መፅኡ ምርጫታት መፅእኒ ሸር ድራፍት ሊስት ዩ ኣር ኦን ቪው ሞመንትስ ኪዩኣር ኮድ ዝብል መፅእ ኣሎ እዚ እንታይ ክንገብር ሸር ክንገብር ተኮይና ዲና ድራፍት ክናምዲና ፅሕፍ ዲና እዚ ኣብዚ ነፍሲ ወከፍ እንዳኣተና ንሪኦ ማለት እዩ ሕጂ እዚ ምርጫ ኣታ ሰለስተ ነጥቢ ምስተንከፍናያ ዝመፀ እዚ ምርጫታት እዚአን መፅአናን ኣለዋ ማለት እዩ ሕጂ ኣብዚ ምርጫታት እዚኣ ምስተንከፍናየን እቲ ሸር ገለ ሕጂ ኣነ ሸር ክብል ስለደለዩ ክየ ንሸር ተንኪፍያ ዘለኹ ኣብ ታሕቲ ዝተፈላለየ ምርጫታት መፅእኒኣሎ ክትርእዎኹም ሕጂ እዚ ምርጫታት መፅእኒኣሎ ናበየ ሸር ክገብሮ ደለ ዳይረክት መሰጅ ዲ ናብ ትዊተር ደለ ናብ ፌስቡክ ድዩ ናብ ዋትሳፕ ድዩ ናብ ኢሞ ድዩ ዋላስ ናብ ፕሪቫት ሰባት ድዮም እዚኦም ብምልኦም ኣበይ ዝሰደም ዘለኹ ምርጫታት ይብን ኣሎ ናብዚኦም ሸር ክገብሮ ደለ እዚ ምልክት እዚ ንገይረሉ ዘለኹ ሸር መግበሪት ኣብቲ ኣ ሰለስተ ነጥቢና ምስተንከፍና ምርጫታት ህበና ማለት እዩ ካልእ ኣብዚ ታሕቲ ኣኽቢበላ ዘለኹ ኣብ ታሕቲ ኣኽቢበላ ዘለኹ እዚ ቀራና ትመስል ከምዚ ቪሽብ ቀራና መሲላ ዘላ ንጋድም ኮይና ዘላ እዚኣ ማለት እዩ እዚኣ ከዓ ልቀብ ከም ሸር እያ እዚ ሸር እዚ ዳይረክት ወይ ከዓ ቀጥታ ናብ መሰንጀር ዲና ደሊና ዋላ ናብ ካልእ ኢና ደሊና ምርጫታት ትህበና ማለት እዩ እዚ ከዓ ልቀ ከምኡ እዩ ዋትሳብ ኣብ ገለ ኣብ ኩሉ እያ ትመርሓና ማለት እዩ እዚ ኤዲት ፕሮፋይል ንድሕሪ ጠዊቕና ኣብዚ ኤዲት ፕሮፋይል ንድሕሪ ጠዊቕና እንታይ መፀና ዝተፈላለየ ምርጫታት ኣሎ ክንቀይር ተደሊና ናህና ሽምና ድዩ ኣድራሻና ድዩ ገለ ድዩ ኣብዚ ንቕይር ማለት እዩ ትሪእዎ ኣለኹም እዚ ኣነ ሽመይ ክቕይር ደ ስእሊ ደ ክቕይር ባክግራውንድ ደ ክቕይር እንድሕር ደለ ኣብዚ ኣትየ ኣብ ኤዲት ፕሮፋይል ይኣቱ ማለት እዩ እዚ ከዓ ምርጫ ይህበኒ በዚ መሰረት ሽዑ ምስ ቀየርኩ ሴፍ ብላ ይዕቅቦ ማለት ድሕሪኡ ኣብ ሆም ተመሊስና ንድሕሪ ኣብ ቴን ሰለስተ ጠዊቕናየን ቴን ሰለስተ ህንፃ ንጋድም ዘሎ ኣብ ሊስትስ እንዳኣትና ከዓ ሊስትስ ከዓ ልክዕ ከምኡዩ ፍሬንድና ናህና ዝተፈላለዩ ክመፁናዮም እዚኦም ሓደስቲ ድዮም ሓደስቲ ስለ ዝኮና ሓደስቲ እዮም ክመፅእ እንድሕር ነባራት ኮይኑ ግን እቲ ሊስታ ናህና ተሪ ዝመፀና ማለት እዩ እንድሕር ደየ ኣለ ከዓ ሓደስቲ ስለ ዝኮና ከዓ እንታይ ክንገብር ከም ዘለና ኣብ ታሕቲ ናይ ሆም ምስ ጎን ናይ ሆም ናይ ከባብ ሰርክዳኣላ ምስኣ ናይ ደወል ምልክት መስላላ ኖቲፊኬሽን መሰንጀር ኣላ ኣብ ኣብታ ከባብ ምስ ጠወቕና ኣብዚኣ ምስ ጠወቕና እዛ ከባብ ሽዑ ሰርችንግ ወይ ከዓ መድለይ ንኣሽማቶም እንዳፅሓፍና ነቲዮም ንደልዮም ፍሬንድናኸና ኣብ ላዕሊ ንፅሕፍ ማለት ዝማርከየለ ሕንፃፃ ገይረላ ዘለኹ ኣብ ላዕሊ ብዚኣ ሰርች ኣብዚኣ ንዓ ምስተኽብብ ምስ ጠወቕናያ ኣብዚኣ ሰርች የትበና ኣብዚ ሽማቶም ንፅሕፍ ንኣብነት ሕጂ ፅሒፍ እያ ዘለኹ የሪት ኢለ ፅሒፍ ኣለኹ ነዚኣ የሪት ፅሒፍ እያ ዘለኹ የሪት ኢለ መጀመርኩ ኩሉ እቲ ሊስታ መፅኒ ማለት እዩ ብዙሓት የሪት መፅን ሽዑ ኣነ ተደለኽዋ ማርክ ገይረላ ኣለኹ ነዚኣ ማርክ ገይረላ ዘለኹ ነዚኣ ስለዝኾነ ነዚኣ ምልክ እዚኣ ነዚኣ መሪፅ ነዚኣ እትንክፋ ፅሕፋ ማለት እዩ ትንክፍ ምሰበልኳ ናታ ፕሮፋይል መፀኒ ማለት እዩ ሽዑ ኣነ ፎሎ ገብራ ማለት እዩ ልክዕ ከምዚ ናታ ገይረያ ስለዝነበር ከየ ኣቐዲመ ኣብዝናሃለትኩም ሕጂ ኣብዝናሃለትኩም ቅድም ፈሎ ገይረያ ስለዝነበርኩ ንዓ ምስታወቕኳ ፈሎዊን ቅድም ኣቐዲመ ስለዝገበርኩያ እምበር ፈሎውያ ትከውን ነይርዋ ድሕሪኡ ምስ ጠወቕኳያ ፈሎ ክትከመፅእ ነይራ ፈሎዊን ብዝኾነ ከምዚኣ ትመስል ድሕሪኡ እንዳመረፅና ከዓ ንኸይድ እዚ ኩሎም ሕጂ ዚ ሓደ ክልተ ሰለስተ ኢልና ዘለና ኩሎም እዚኦም እንዳጠወቕና ሽዑ ፈሎ ንብሎም ማለት እዮም ኣብዚ እቲዮም ፈለው ዝገበርናዮም ክንደይ ብዝሕ ኣለዉ እንተክንሪኦም ተደለየና ከዓ ኣብቲ ናብታይ ፔጅ ፕሮፋይል ተመሊሰ እዚኦም ሕንፃ ዝገረሉ 119 ፈለዊን ገይሮም 119 ከዓ ፈለወርስ ኣለውኒ ማለት እዮም ሕጂ እዚ ከዓ ተመሊሰይ ክሪኦ ክእል እየ ኣብዚ ፕሮፋይል ናተይ ማለት እዩ ካልእ ኣብዚኣ
ኣብ ታሕቲ ኣኽቢበላ ዘለኹ እዚኣ ከዓ ክንቲት ከምዚ ምድማርኒ ሰማያዊት ኮይና ኣብ ታሕቲ ዘላ እሳ ኸዓ ናይ መፅሓፊት እያ ወይ መስደዲት እያ መልእኽቲ ክንፅሕፍ ተደሊና ኣብዚኣ ኣኽቢብናላ ዘለና እዚኣ ክንቲት መስል ወይ ከዓ ፕላስ ኮይና ኣብ ሰርክ ሰማያዊት ዘላ እዚኣ ኣዝያ ኣገዳሲት እያ። እዚኣ ኣገዳሲት እዚኣ ነዚ ንፅሕፎ ንሰዶ ኢዲት ክንገብርቲ ኮይና በዚኣ ኢና ንሰርሕ ንዓዓ ንጥውቓ ሽዑ ምስ ጠወቕናያ ብቐጥታ ናብቲ ንፅሕፈሉ ገዛያት መርሓና ማለት ሲ 280 ካራክተር ወይ ከዓ ፊደላት እዩ ከፅሕፈና ዝኽእል ካብኡን ላዕላ የፅሕፈና ካብኡን ታሕቲ ጥራሕና ንጥቀም ትኽኢላ ናብዚኣ መሪሓትና መፅያ ኣላ። እዚኣ ሕጂ ከባብ ገይራ ተፅሕፈ ዘላ ኣብዚኣ ማለት እዩ። ሕጂ እዚኣ ከባብ ተኸፊዳ ዘላ 280 ካብኣ 81 እንተኮይና ቀያሓ ትኸውን ኣይትኸይድና ካብዚኣ ፍፅም ኣይትቕፅልና ከነጉድል ክንክእል ኣለና። ኣብዚና ከዓ ንፅሕፍ ማለት እዩ ኣብዚና ንፅሕፍ። ሕጂ እዚኣ እቲ ካራክተር 280 ካብዚኣ ንላዕሊ ኣይንፅሕፍን ኢና። እዚኣ ትሪእዋ ኣለኹም እዚኣ 280 እዚኣ ሰማያዊ እዚኣ ካብኣ ንታሕቲ ካብ 280 ንታሕቲ ኢና ንፅሕፍ። እዚ ከቢ ኣብ ላዕሊ ዘሎ ተፃሒፉ ዘሎ ከቢቡ ዘሎ ንመፅሓፍ እዩ ኣብኡ ምስሃረብና ትሪክ ምስሃረብና ቀጥታ እንታይ ክንፅሕፍ ወይ ከዓ እንታይ ስእሊ ዲና ክንሰድድ ገለ ኩሉ ከመይ ጌርና ከዓኒ ነቲ ዝፀሓፍናዮ ዝሰድናይ ከዓ ትዊት ንገብሮ ከዓ ኣብዛ ኣኽቢበላ ዘለኹ ትኺላ ትመርሓና ማለት እዩ። ምርጫ ሂባትና ኣላ። እዚ ምርጫ ኣብዚኣ ከመይ ጌርና ስእልታት ኣድ ንገብር እዛ ቀያሕ ተኸቢባ ዘላ ናይ ስእሊ ኣድ መግበሪት እያ ትኺላ ናብኣ ክትመርሓናያ ቅድሚ ናብኣ ምምርሓ ግን ሕጂ እዚኣ ክንቲት ኣብዛ ክንቲት ንዓ ምስ ጠወቕናያ ቀጥታ ከመይ ገርና ስእሊ ኣድ ንገብር ገለምታት ገለ እዩ ቪድዮ ስእሊ ፅሕፈት ገለ ከመይ ገይር እዩ። ሕጂ እዚኣ ምልክት እዚኣ ትመፀልና ምርጫታት ኣሎ እንታይ ክትገብር ኢካ መፅካ ዘሎ ዩ ሪፕላይ ወይ ከዓ ትዊት የሮ ሪፕላይ ወይ ከዓ ክትምልስ ዲኻ ክትፅሕፍ ዲኻ ዝኾነ ንገብር እዚኣ ሂባትና ዘላ ነዚኣ መፀልና ማለት እዩ። ነዚ ትዊት ጌርናዮ ዘለና ወይ ከዓ ሪፕላይ ጌርና ዘለና ክንመርፅ ኢና። መጀመርያ ናይ ስእሊ ምርጫ ሂባና ላዛ ከቢባ ዘላ ሽዑ ንዓ ምስ ጠወቕናያ ስእልታት ወይ ከዓ ምርጫታት ናይ ቪድዮ እተኮይኑ ከዓ ቪድዮ ንመርፅ ማለት እዩ። ሕጂ መሪፅ ኣሎ እዚ ቪድዮታት መፅ ኣሎ ካብዚ ቪድዮታት እዚ ሸር ክንገብሮ ኣብኡ ንትንክፎ ማለት እዩ። ሽዑ ንኤክስፕሬሽን ክንገልፆ ተደሊና ከዓኒ ንዝኾነ ምልክት ናይ መግለፂ እንድሕር ደሊና ከዓኒ እዚ ናይ ስሓቅ ድዩ ናይ ገለ ድዩ ከዓ ከመይ ጌርና ንገብረሉ ከዓ ኣብዚ ምልክት ሂበና ኣሎ ማለት እዩ። እዚኣ ናይ ኤክስፕሬሽን ክንገልፀሉ ትኮና ማለት እዩ። ካልእ ከመይ ጌርና ኸ እቲ እዚ ስእሊ ወይ ከዓ እቲ ትድመረፅናዮ ናብ መን ኢና ደሊና እዮ ነዚኣ ኤቭሪ ዋን ካን ሪፕላይ ወይ ከዓ ናብ ኩሉ ዲና ሰዶ ገለ ከዓ ምርጫ ህበና ማለት እዩ። እዚ ምርጫ እዚ ከዓ ነዚኣ ትዎም ሰበልናያ ናብ መን ከም ትልእኮ ይሕብረካ ማለት እዩ። ሽዑ ናብቲ ደሊኸያ ሰብ ከምዚ ኤቨሪዋን ፒፕል ዩ ፈሎው ኦንሊ ፒፕል ዩ መንሽን ዝብል ምርጫታት ህበና ካብ ሰለስትኡ ሓንቲ እዩ ንኩሉ ድሕሪ ኮይና ንኩሉ ንብላ ፒፕል ንሕና ጥራሕ ንስዕቦም እንተኮይኑ ከዓ ንዓና ጥራሕ ወይ ከዓ ንኩሉ እንተኮይኑ ከዓ ንኩሉ ንገልፆ ማለት እዩ። ንሕና ግን ኤቨሪዋን ኢልናያና ማለት እዩ። ትዊት ምስ ገበርናያ ትዊት ንገብራ ማለት እዩ። እቲ ካራክተር ካርእና ኣለና ሙሉእ ኣሎ ሰማያዊ ፀገም የብሉን ትዊት ንገብሮ ኣብዚ ሕጂ እዚ እቲ ትዊት ንገብሮ ንኣብነት እዚያ ንሪኦ ዘለና ናይ 105 ናይ 96 ኣብ ልብሎ ንሱ ከዓ ከመይ ጌርና ትዊት ንገብሮ ከዓ ምልክት ጌርና ኣለና ሽዑ ምስ ጠወቕናዮ እቲ ቁፅሪ ይውስኽ እዩ እዚኣ እቲ ኣገዳሲ ሪትዊት ወይ ከዓ ትዊት ትዊት ምስ ገበርናዮ ወይ ከዓ ሪትዊት ንገብሮ እዚኣ እዚኣ ምልክት እዚኣ ዘላታ ኣብዚኣ እንድሕር ፀቂጥና ሪትዊት ክኸውን ማለት እዩ ናይ ካልእ ሰብ ዝፀሓፎ
نحنا طقينا جن تويت رحنا نقبر نحنا صحفنا ده دالنا يا تويت نقبره إذا قلنا يكال أسب تحرقين سهري ما تويت حرفتينا ريت تويت نقبره مالتي زي بعلنا نحنا صحفنا يا تويت نقبره طقينا مالتي نايكال أسب طقينا خا ريت تويت نبله زي عملك زي غير هذا لا زي بغيح تغيبات هذا لا ريت تويت أبزي كال مسج ويكا ملسخن هو بطل دلنا أبزي أخي باتلا دلا ቀዳመይቲ ልብት መስል አብዚያ ተኺባ ተደላ አብዚያ መሰጅ መልእክትን ጽሕፍ ወይ መልእክት ወይ ስእሊ ወይ ቪዲዮ ወይ ዝኾነ ነገር ወይ ቃላት ጽሕፍና አብዚ ነቲ ሰብ ንመሰሎ ናይ ቁኑዕ ተኾይኑ ቁኑዕ ጌጋን ተለኻ ጌጋይና ኮመንትን ጽሕፈሉ ማለት እዩ ካልእ እዚኣ ቀያሕ ደላ ኣብ ማእኸላ ልቢ ዘለኻ እሱ ከዓ ናይ ደስ ኢልና ላይክ ንገብረሉ ማለት እዩ ከመገና ላይክ ንገብርካ ንዓድ ጥዋቃ ጥዋቅ መሰበልናኻ ላይክ ትኸውን ማለት እዩ ኣብ ጎና ዘለኻ ተቐጠለኻ ሪትዊት መግበሪት እያ ኖቲፊኬሽን ከዓኒ ኖቲፊኬሽን ከዓ ነቲ ሪትዊት ዝገበርናዮ ወይከዓ ትዊት ዝገበርናዮ ኩሉ ሰብ ላይክ ዝገበረልካ ኮመንት ዝፀሓፈልካ ከመይ ጌርካ ከም ትሪኦ ከዓ ኣብዚ ኖቲፊኬሽን ዘቃጭል ዘላታ ትገብራ ነቲ ድሕሪ እንደገና ድመፀካ ከዓ መልእኽቲ ከዓ ንክትሪኦ ተደሊኻ ከዓ ብእዋኑ ክትሪኦ ተደሊኻ ከዓ ኖቲፊኬሽን ናይቶም ካልእ ሰባት እንታይ ኣገዳሲ ሰባት ኖቲፊኬሽን ተገይርካሎም ናቶም ሽዑ እንዝሰረርዎ ሽዑ መፀካ ትሪኦ ማለት እዩ እዚ ከዓ ኖቲፊኬሽን ኣዝዩ ኣገዳሲ ብፍላይ ናይ ፍሉጣት ሰባት ድሕሪ ጌርካ ማለት እዩ ከመይ ጌርካ ሃሽታግ ትገብር ከዓ ሃሽታግ እቲ ኣገዳሲ እዩ ሃሽታግ ከዓኒ ሃሽታግ ከዓኒ ኣብ ትዊተር ኣዝዩ ኣገዳሲ እዩ ከመይ ጌርና ሃሽታግ ንገብር ከዓ እዚኣ ምልክት እዚአን ክርእየኩም እየ ብሆም ወይ ከዓ ኣብትናትና ፔጅ ሃሽታግ ኮይኑ ኤክስፕሎር ክህሉ ኣለዎ እንደደየለ ከዓ ባዕልካ ተዳልወሉ ማለት እዩ እዚ ሕጂ ኤክስፕሎር እዚ ሕጂ ከምዚኣ እንዳሕርለካ ናይቲ ዝኾነ መፀካ ማለት እዩ እንደይኮነ ከዓ ባዕልካ ተዳልዎ ሃሽታግ ኢልካ ሓንቲ 4 ርብዕ ኩርና ደላታ ጨናፍር ከምኣ ምስ ዝቐምጥካላ ነዚኣ ምልክ እዚኣ ከባቢ ዘላ ምስ ቐምጥካላ ዝተፈላለየ መልእኽቲ ኣብ ቁልጡፍ ኣብቲ ኮለል ከይበለ ይመፀካ ማለት እዩ ንኣብነት ሕጂ እዚኣ ወርድ ካብ ሃሽታግ ኢልና ወርድ ካብ ፅሒፍና ኣለና እዚኣ ካብ እንድሕሪ ፍለይ ኣቢልናያ ኣፀሓፋ እንድሕሪ ቁሩብ ፈንቲትናያ ፀላም ትኸውን ስለዚ ኣይ ተቋሪፃት ኣመልእኽታ ኣይትበፅሕንያ ማለት እዩ ተጋግያላ ማለት እዩ እንታይ ደኣ ንገብራ ኣለና እንተኢልና ሰሚያዊት ክትከውን ኣለዋ ክንፍንትቶ የብልናን ሃሽታግ ክንፅሓፍ ከለና ኩሉ ሻብ ተልግግብ ኢሉ ብሓንሳብ ፅግዕ ኢሉ ሰሚያዊ ክቕየር ክኽእል ኣለዎ ሰሚያዊ ምስ ተቐየረ እዩ እቲ ብቕዓቱ ወይ ከዓ እቲ መልእኽቱ ዘመሓላልፍ ማለት እዩ ኣብዚኣ ክንጥቅቕ ዘለና ሃሽታግ ክንፅሓፍ ከለና ኩሉ እዚ ሃሽታግ ኮይኑ ዘሎ ብሰሚያዊ ዘሎ ልክዕ ኣሎ ማለት እዩ እንድሕር ደ የለ ተጋጊኡ ብፀሊም ተወሎ ግን ተጋጊሉሎ ማለት እዩ ሕጂ ክንፅሕፎ ከለና ኩሉ ሻብ ሰሚያዊ ኣላጋጊብና ሰሚያዊ ስጋብ ዝቕየር ከዓ ኣብዚ ናይ ሃሽታግ ኣብዚ ናይ ሃሽታግ ወይ ከዓ ብናይ ኣትዶትኮም እንድሕሪ ፅሒፍና እውን ናብቲ ቐጥታ ብኢሜይሉ ነቲ ሰብ ኣብ ኢሜይሉ በፅሖ ወይ ከዓ ኣብ ሃሽታግ ከዓ ሃሽታግ ከዓ ናይ ዝተፈላለየ ቴክኒክ ወይ ኦርጋናይዜሽን ዘለዎ ቦታ ይበፅሕ ማለት እዩ እቲ መልእኽቲ ኣክንዲ ብካልእ ዝመፆም ዳይሬክት በፅሑ ማለት እዩ ሕጂ ሃሽታግ ዝኾነ ነገር ንዝደለየና ዝፀሓፍናሉ ዝተፈላለየ ምርጫታት መፀና ናብ እንተእቲ ዝደለናይ ከዓ ንዕኡ መሪፅና ከዓ ንእትዎ ማለት እዩ ኣገዳሲ ፀላዊ ዝኾነ ሰብ ኢና ከዓ ንገብር ማለት እዩ እዚ ናይታ ሃሽታግ ወይ ከዓ ናይ 4 ኩርና ጨንፈር ዘለዋ ናይ ሃሽታግ ክንገብር ከለና መብዛሕትኡ እቲ ንመርፆ ናይ ሃሽታግ ንፀለውቲ ሰባት ብዙሕ ከድምዑ ዝኽእሉ ቀዳምነት ክንመርፆ ከም ዘለና ብፍላይ ኣብቲ ፈለወሮ ወይ ከዓ ኣብቲ ፍሬንድናና ክንገብሮም ኖቲፊኬሽናትና ከዓኒ እታ ቃጭል ዘላታ እንዳሕጌርኒ ከዓ ዝገበርዋ ሸር ዝገብሮካ ብቕልጡፍ ትመፀና ነቲ ሓበሬታ ከዓ ኣድማዕ ኸውን ማለት እዩ ነቲ ስኻ ትደልዮ ማለት እዩ ካልእ ኣብዚ ናይ ሃሽታግ ሃሽታግ በቲ ሓደ ንፀሎት ጥራሕ ዘይኮነ ሓደ
ጂኦግራፊካዊ ይኹን ኣብ ሳይንሳዊ ይኹን ቴክኒካዊ ይኹን ዝኾነ ኣፍንድ ፍልጠታዊ ዝኸውን ዝኾነ ሓበሬታ እንተደሊኻ ኣብታ ቅድሚ ናይቲኣ ደሊኻያ ደለኻ ክትፅሕፋ ኣብኣ እታ ርቡዕ ኩርና ምፅሓፍካያ ምሰቐመቕካያ ሃሽታግ ንኣብነት ኤርትራ እንተ ኢለ ብዛዕባ ኤርትራ ዝበሃል ኩሉ እቲ ኢንፎርሜሽን ህዝባ ጂኦግራፋ ዘለዋ ሃብቲ ዘለዋ ማዕድን ኩሉ እታ ሓበሬታ ኣብኡ ረኽቦ ማለት እዩ ኣብታ ሃሽታግ ኤርትራ ኢለ እንድሕሪ ፅሒፈ እዛ ሃሽታግ ሃሽ ገይረ ኣርባዕተ ርቡዕ ኩርናዕ ገይረ ንድሕሪ ኤርትራ ኢለ ፅሒፈላ ሰማያዊት ኮይና ድሕሪ ንዓ ትንክፋቢለ ያ ቀጥታ ናብቲ ሓበሬታያ ትወስደኒ ማለት እዩ ንሓደ ኣዶትኮም ወይ ከዓ ናይ ጂሜይል እንድሕሪ ኣለዎ ኮይኑ ከዓ ብሽሙን ኣድራሽውን ትካልኹን ውልቀ ሰብኹን እንድሕሪ ገይረኢኻ ቀጥታ ናብቲ ትካል እቲ መልእኽቲ ኣቱ ወይ ከዓ ቀጥታ ናብቲ ሰብ ይኣቱ ማለት እዩ ብሃሽታግ ኩሉ ሃሽታግ እንድሕ ጌርካ ዝተደለይካዮ እንድሕሪ ፅሓፍ ኣቢልከያ ብቐልጢፉ ኣብቲ ግዜ ከይወሰደ ናብቲ ትደልዮ ንድሕሪ ንእሽተይ መበገሲ ቦትዮም ፊደላት ቀዳማይ ንድሕ ፅሒፍካዮም ብዙሕ ምርጫታት ስለ ዘምፃልካ ንስራሕካ ይሕፅረልካ የቕለልካ ስለ ዝኾነ ሃሽታግ ኣዝዩ ኣዝዩ ኣድማዒ ከም ምዃኑ መጠን ክንጥቀመሉ ከዓ ከም ዘለና ብፍላይ ነቲ መልእኽትና ናብቲ ድለ ክበፅሕ እዚኣ ናይ ሃሽታግ ማለት እያ ካልእ ትዊተር ኣብይና ወይ ከዓ ሪቦት ሮቦት ብለና ኣሎ እንተልና እወ ክብለና እዩ ተደጋጋሚ እንድሕሪ ንፅሕፍ ኣለና ኮይና ተደጋጋሚ ሪትዊት ንብል ተለና ኮይና ንባዕሎም ንሳቶም ናቶም ሕጊ ስለ ዘለዎም ምናልባት እቲ ሮቦት ማሽን ከይከውን ኣንሰር ማሽን ከይከውን ወይ ድምልሰሎም ዘሎ እቲ ማሽን ከይከውን ካልእ ከይከውን ወይ ቆልዓ ድዩ ገለ ድዩ ዝኾነ ነገር ከይከውን ንዓኻ ይሓቱኻ እዮም ሕጂ ብስእልታት ኣረጋግፅ ንስኻ ምዃንካ ሽም ናይ ዕርኽትካ ፍሬንድናትካ ገለ ኢሉ ብተመሳሳሊ ሕቶታት ሓተካ እዩ ነዚ እንዳመለስካ እንዳመለስካ ኣሃ እዚ ሞ ቕኑዕ እዩ ወይ ከዓ ትኽክል እዩ ኢሉ ናብቲ ነቲ ትዊተርካ ይኸፍተዩ ከይረብረብኩም ሓጉዝና ኢልኩም ክትገብርዎ ኣለኩም ሮቦት ግድን ከዓ ከፃርዮ ዘለዎ ጉዳይ ናቱ ናይ ቴክኒክ ኣሰራርሓ ናይቲ ትካል ትዊተር እዩ ሕጂ ሪቦት ምሕላፍ ከልኢና ኢልኩም ጠጠው ከይትብሉ ሮቦት ኣይኮንኩን ኣነ ኢልኩም ሽዑ ፍሬንድኹም እቲ ዳሓተኩም ሕቶታት እዳሓተኩም እንዳመለስኩም ነቲ መልሲ ምስ መለስኩምሉ ንሱ እውን ክኸፍተልኩም ስለ ዝኾነ ጥራይ ፓስፖርት ናትኩም ከይትርስዕዎ መፍትሒ ናትኩም ማለት ከይትርስዑ እሱ ክዝክርዎ ኣለኩም ደደይኮነ ከዓ ገለ ነገር ብልሓት ኣብ ቴክኒካል ኣትኹም ንሳቶም ዝሕግዝኹም መገዲ ኣብኡ ሕቶታት ኣሎ እንዳማላኹም ነቲ ዓፂኩም ዘሎ ኣካል ጠጠዋቢልኩም ዘሎ ኣካል ክፈትሓልኩም ክእል እዩ ማለት እዩ ሕጂ ናይ ሮቦት ግን እዚኣ ትመስል ሮቦት ሕቶታት ይተሓተልካ ኣብኡ ተላ ንድሕር ማሊኸያን ያስ ክፉት እዩ ማለት እዩ እዚ ወዲ ሓንኩም ደቀ ይረአ ካልእ ኣብዚኣ ናይ እቲ ንፅሑፎ ወይ ከዓ ስእሊ ወይ ቪድዮ እንተኮይኑ ከዓ ኣብኡ እንድሕሪ ትሪክ ጌርና ፀቂጥና እንድሕሪ ተንኪፍና ክንድምስሶ ዲና ዋላ ፒን ዲና ክንገብሮ ስማ ኣብኡ ከነታተሓሕዞ እንታይ ኢና ክንገብሮ መሪፅሓ ትመፀና ክድምስስ ተደሊካ ኣብኣ ኢካ ኣብተን ሰለስተ ነጥቢ ኣብተን ትፅሕፈን ዘለካ ወይ ከዓ ኣብታ ሸር ዝገበርከያ ኣይደለካያ ንድሕሪ ኮይንካ ኣብታ ሰለስተ ኩርናዕ ዘላ ንየማን ሸነኽ ንዕን ምስተንከፍካ ምርጫ ናይ ምድምሳስ መፀካ ሽዑኡ ትድምስስ ማለት እዩ እዚ እቲ ካብ ብዙሕ ብውሑድ እዩ እዚ መስል እቲ ኣገባብ ናይ ትዊተር እትን ዘገድሳኻ ሓፈሻዊ ምእተው ማለት እዩ ከመይ ከመይ ንገብር ግን ዕሙቕ ዝበለ ከዓ እቲ ተለማመትከያ ተኣትዎ ስለ ዝኾነ እቲ ዝቀለለ ንመባእታዊ ዝኾኑ መእተው ግን መትሓ ዝኾነኩም ደጋጊምኩም ረኣይዎ እዚኣ ትመስል To do so, click your profile picture in the top right. Then, click Log Out. That does it for this video on how to use Twitter.